ሰዓት 6:30 ኣኺሉ ኣሎ። ብቀንዲ ነጥብታቱ ብምፍላም ዜና እንሆ። ኣብ ንኡስ ዞባ ፎርቶ ሳዋ ትግባረ ዝተወጠኑ መደባት ልምዓት ብጽቡቕ ይሳለጥ ኣሎ። ኣብ ጸሮና ኣቑርደትን ዓዲ ቀይሕን ብክረምታዊ ወፍሪ ተምሃሮ ንልምዓት ኣድማዒ ስራሕቲ ተዓሚሙ። ኣውስትራልያ ሚሳይላት ኣሜሪካ ኣብ መሬታ ክትተክል ከም ዘይተፍቅድ ሓቢራ። ደቡብ ኮርያ ዘቤታዊ ፍርያት ንምዕባይ 6.5 ቢልዮን ዶላር ከም ዝሰልዐት ኣፍሊጣ። ዝርዝሩ ይስዕብ። ኣብ ንኡስ ዞባ ፎርቶ ሳዋ ኣብ ዝሓለፉ ሽዱሽተ ኣዋርሕ ክትግበሩ ካብ ዝተወጠኑ መደባት ልምዓት እቶም ዝበዝሑ ከም እተሰላሰሉ ገስገስቲ መደባትን ኣድማዕነቱን ንምግምጋም ኣብ ዝተኻየደ ኣኼባ ተሓቢሩ። ኣብቲ ብኹለን ኣሃዱታት ምምሕዳርቲ ንኡስ ዞባን ካልኦት ኣካላት መንግስትን ዝተተግበረ መደባት ብዝርዝር ዝቐረበሉ ኣኼባ፣ ዝተረፉ መደባት ንምትግባር ውዳበ ህዝቢ ብምሕያል ብዝለዓለ ኣድማዕነት ንምትግባሩ ብዕቱብ ተታሒዙ ከም ዘሎ ተገሊጹ። ኣመሓዳሪ እቲ ንኡስ ዞባ ኣቶ ኣቡበከር ማሕሙድ ኣብ ዝሃቦ መግለጺ፣ ምርግጋጽ ተጠቃምነት ህዝቢ ኣብ ትካላት ማሕበራዊ ኣገልግሎት፣ ምዕባይ ተሳትፎ ሕብረተሰብ ኣብ ልምዓታዊ መደባት ብሓፈሻ፣ ኣብ ንጥፈታት ምዕቃብ ሓመድን ማይን ድማ ብፍላይ፣ ከምኡውን ምእካብ ግብርን ምዕባይ ኣታዊታትን ቀዳምነት ዝተዋህቦም መደባት ከም ዝነበሩ ብምጥቃስ፣ ኣብ ምእካብ ግብርን ምዕባይ ኣታዊታትን ዝተራእየ ድኻማት ንምውጋድ ከም ዝስራሕ ኣፍሊጡ። ኣቶ ኣቡበከር ኣብ መወዳእታ፣ ዝትለሙ መደባት ብዘይ ንቑሕ ተሳትፎ ሕብረተሰብን ንጡፍ ኣተኣላልያ ኣመሓደርትን ካልኦት ኣካላት መንግስትን ክዕወቱ ስለ ዘይክእሉ፣ ዝተረፉ መደባት ኣብቲ ግቡእ ግዜኦም ንኽትግበሩ ኣመሓደርቲ ከባቢታትን ኣካላት መንግስትን ብዝለዓለ ክሰርሑ ኣተሓሳሲቦም። ኣብ ንኡስ ዞባታት ጸሮና፣ ኣቑርደትን ዓዲ ቀይሕን ብክረምታዊ ወፍሪ ተምሃሮ ንልምዓት ኣድማዒ ስራሕ ከም እተዓመ ወኪላት ኤረና ሓቢሮም። በዚ ካብ ፈለማ ዕለታት ወርሒ ሓምለ ዝጀመረ ዓመታዊ ሃገራዊ መደብ፣ ኣብ ንኡስ ዞባ ጸሮና ዝተዋፈሩ ኣስታት 100 ተምሃሮ ኣቐዲሙ ኣብ ዝተዃዕተ ጎዳጉዲ ፈልስታት ክተኽሉ እንከለዉ፣ ልዕሊ 4 ኪሎ ሜተር ቅናታዊ ዛላታትን ልዕሊ 300 ሜተር ኪዩብ ከትርታትን ሰሪሖም። ብተመሳሳሊ፣ 116 ደቂ ኣንስትዮ ዝርከብኦም 270 ተምሃሮ ኣቑርደት ኣብ ኣብያተ ትምህርቲ፣ ጎደናታትን መካነ መቓብር ሓርበኛታትን ዝርከብ ኣግራብ ኮስኲሶም፣ ንመትከሊ ፈልሲ ዝኸውን ጎዳጉዲ ኩዒቶምን ልዕሊ 1000 ፈልስታት ተኺሎምን፣ ከምኡውን ቅናታዊ ዛላታት ሰሪሖምን ጸጊኖምን። ኣብ ንኡስ ዞባ ዓዲ ቀይሕ ድማ ኣብ ሓሙሽተ ነቑጣታት ዝተዋፈሩ 500 ተምሃሮ ኣብ ምዕቃብ ማይን ሓመድን፣ ምፍዋስ ዝተባሕጎገ መሬት፣ ምስራሕ ቅናታዊ ዛላታት፣ ምኹዓት ጎዳጉድን ምትካል ፈልስታትን ዝኣመሰሉ ንጥፈታት ኣካይዶም። እቶም ተምሃሮ ንኤረና ኣብ ዝሃብዎ ሓበሬታ፣ ዝተዋህቦም ዕማም ረብሕኡ ብምግንዛብ ተገዲሶም ከም ዝዓየይዎ ብምግላጽ፣ እቲ መደብ ብዝለዓለ ውዳበ ክሰፍሕ ሓሳብ ኣቕሪቦም። እዚ ድምጺ ሓፋሽ ኤርትራ እዩ። ዜና ወጻኢ። ቀዳማይ ሚኒስተር ኣውስትራልያ ስኮት ማሪሰን፣ ሚሳይላት ኣሜሪካ ኣብ መሬት ሃገሩ ክትከል ከም ዘየፍቅድ ሓቢሩ። ቀዳማይ ሚኒስተር ማሪሰን ነዚ ዝገለጸ፣ ሚኒስተራት ጉዳያት ወጻኢ ክልቲአን ሃገራት ብ4 ነሓሰ ብዛዕባ እቲ ጉዳይ ኣብ ከተማ ሲድኒ ድሕሪ ዘካየድዎ ርክብ እዩ። ኣውስትራልያ ጸጥታ ኤስያ ፓሲፊክ ንምውሓስ ክትሰርሕ ድልውቲ እኳ እንተኾነት፣ ሚሳይል ኣሜሪካ ኣብ ግዝኣታ ክትከል ግና ፍቓደኛ ከም ዘይኮነት እዩ ቀዳማይ ሚኒስተር ስኮት ማሪሰን ብ4 ነሓሰ ኣፍሊጡ። ኣሜሪካ ጸጥታ ናይቲ ዞባ ንምውሓስ ብዝብል ምኽንያት ናይ ማእከላይ ርሕቀት ሚሳይላት ንምትካል ውጥን ከም ዘለዋ ዝሓለፈ ሰሙን ምሕባራ ይግለጽ። ኣውስትራልያን ኣሜሪካን ጸጥታ ናይቲ ዞባ ንምውሓስ ብሓባር ከም ዝሰርሓ ክገልጻ ምጽንሐን፣ እዚ ድማ ነቲ ኣብ መንጎ ቻይናን ኣውስትራልያን ዝጸንሐ ዝምድና ብኣሉታ ክጸልዎ ከም ዘስግእ ተንተንቲ ፖለቲካ ይገልጹ። ንምንቅስቓስ ኣሜሪካ ኣብ ዞባ ኤስያ ፓሲፊክ ብዕቱብ ከም እትከታተሎ እትገልጽ ቻይና፣ ነዚ ሚሳይላት ናይ ምትካል ውጥን ብትሪ ከም እትቃወሞ ብኣግኡ ይእመት ኣሎ። ብጉዳይ ንግዲ ምስ ጃፓን ተፈሓፊሓ ዘላ ደቡብ ኮርያ ዘቤታዊ ፍርያት ንምዕባይ 6.5 ቢልዮን ዶላር ከም ዝሰልዐት ኣፍሊጣ። እታ ሃገር ነዚ ስጉምቲ እዚ ዝወሰደት ጃፓን ካብ መዝገብ ንግዳውያን መሻርኽቲ ከም ዘውፅአታ ኣብ ዝግለጸሉ ዘሎ እዋን እዩ። እዚ ኣብ ውሽጢ ዝመጽእ 7 ዓመታት ክትግበር ተሰሊዑ ዘሎ ባጀት ነቲ ካብ ጃፓን ክተእትዎ ዝጸንሐት ፍርያት ዝትክእ ምዃኑ ሰብ መዚ ንግዲ ደቡብ ኮርያ ሓቢሮም ኣለዉ። ፕሬዚደንት ደቡብ ኮርያ ሙን ጃይ-ኢን ኣብ መንጎ ክልቲአን ሃገራት ዝተፈጥረ ንግዳዊ ዘይምቅዳው ኣሉታዊ ሳዕቤናት እኳ እንተለዎ፣ ሃገሩ ዘቤታዊ ፍርያት ክትዓቢ ከበራብራ ከም ዝኽእል ኣብ ዝሓለፈ ወርሒ ሓምለ ምግላጹ ይዝከር። እዚ ኣብ መንጎአን ዝተፈጥረ ንግዳዊ ምፍሕፋሕ ጃፓን ናብ ደቡብ ኮርያ ክትልእኮ ንዝጸንሐት ፍርያት ድሕሪ ምዕጋታ ከም ዝሰዓበ ይፍለጥ። ብሰንኪ እቲ ንግዳዊ ፍልልያት ዲፕሎማስያዊ ዝምድናአን እውን ብኣሉታ ተጸልዩ ከም ዘሎ ናይ ቀረባ ተዓዘብቲ ይሕብሩ። ክልቲአን ሃገራት ኣብ 2016 ዝኸተሞ ጸጥታዊ ውዕል ሓደጋ ምፍራስ ኣንጸላሊዎ ከም ዘሎ ይግለጽ። ዜና ንምዝዛም ኣርእስታቱ። ኣብ ንኡስ ዞባ ፈርቶ ሳዋ ትግባረ ዝተወጠኑ መደባት ልምዓት ብጽቡቕ ይሳለጥ ኣሎ። ኣብ ጾሮና ኣቑርደትን ዓዲ ቀይሕን ብክረምታዊ ወፍሪ ተምሃሮ ንልምዓት ኣድማዒ ስራሕ ተዓሚሙ። ኣውስትራልያ ሚሳይላት ኣሜሪካ ኣብ መሬታ ክትከል ከም ዘይተፍቅድ ሓቢራ። ደቡብ ኮርያ ዘቤታዊ ፍርያት ንምዕባይ 6.5 ቢልዮን ዶላር ከም ዝሰልዐት ኣፍሊጣ። ዜና ተፈጺሙ።